ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎማዓንቲ እውን ክልተ ኣርእስቲ ሒዝናልኩም ቀሪብና ኣለና። እቲ ቀዳማይ ኣርእስቲ ክልተ ሓድሽ ዝተኣታተወ ሕጊ ኣብ ሽወደን ሳዕቤናቱን ዝምልከት ኮይኑ፣ እቲ ካልኣይ ኣርእስቲ ቀሪብናልኩም ዘለና ከዓኒ ብዛዕባ ኣብ ቁጠባ ሽወደን ኣዝዩ ኣሸጋሪ ኩነታት ዝፈጥር ዘሎ ናይቲ ዝለዓለ ብዛዕባ ብደረጃ ዓለም ደረጃ ዘሎ ናይ ኢንፍሌሽን ኩነታትን ሳዕቤናቱን እንታይ ማለት ምዃኑን፣ ብፍላይ ከኣ ነቶም ገንዘብ ኣብ ባንኪ ኣቐሚጦም ዘለዉ እንታይ ዓይነት ሳዕቤን ከም ዘለዎ፣ ነቶም ልቓሕ ዘለዎም ከኣ እንታይ ዓይነት ሳዕቤን ከም ዘለዎ ብዛዕባኡ እውን ገለ ክብል ክፍትን እየ። ብፍላይ እዚ ናይ ኢንፍሌሽን ጉዳይ እቲ ብፍሉይ ዘጽናዕኩሉን ዓውዲ ናይ ትምህርተይን ስለ ዝነበረ፣ ብዛዕባኡ እውን መጽናዕቲ ገይረ ስለ ዝነበርኩ፣ ብቐረባ እዚ ንትሑት እቶት ዘለዎም ስድራ ቤታት ብኸመይ ክጎድእ ይኽእል፣ እንታይ ሳዕቤን ከ ከምጽእ ይኽእል፣ እዚ ምስኡ ተሓሒዘ ከኣ ዋጋ ናይ ኤሌክትሪክ ካብ መጠን ንላዕሊ እንዳወሰኸ ብምኻዱ እንታይ ዓይነት ሳዕቤን ኣብ ዝቕጽል ዓመት 2023 ክህልዎ እዩ፣ እዚ ሳዕቤን እዚ ከኣኒ እንታይ ናብ ነፍሲ ወከፍ ስድራ ቤት እንታይ ከስዕብ ይኽእል፣ ነዚ ዝምልከት እውን ኣብዚ ኣብ ስቨንስካ ዳግብላደት ኣብተን ዓበይቲ ጋዜጣታት ናይ ሽወደን እውን ክግለጽ ከም ዝቐነየ ንዕኡ ከብርሆ ክፍትን እየ። ኣብቲ ናይ ቀዳማይ ኣርእስትና ኣብ ጉዳይ ተምሃሮ ዩኒቨርሲቲ ወይ እውን ናይ CSN ልቓሕ ዝወስዱ ተምሃሮ እቲ ፍሪ ቤሎበት ዝበሃል ኣሎ። ፍሪ ቤሎበት እንታይ ማለት እዩ? ሓደ ተምሃራይ ዩኒቨርሲቲ ካብ CSN ገንዘብ እንዳወሰደ ከሎ ኣብ ማዕረ ማዕሪኡ ክሰርሕ ይፍቀዶ እዩ። እዚ ክሰርሕ ዝፍቀዶ ተምሃራይ ከእትዎ ዝኽእል መጠን ገንዘብ ግን ውሱን እዩ። እቲ ከእትዎ ዝግባእ ዝነበረ ገንዘብ ውሱን ኣብ ናይ ኮሮና ግዜ ነቶም ብፍላይ ተምሃሮ ዩኒቨርሲቲ ብብዝሒ ኣብ ናይ ጥዕና መዳይ ንክሰርሑ ዕድል ክኸፍት ተባሂሉ፣ እዚ ጉዳይ እዚ ደው ይበል ተባሂሉ፣ እቲ ገደብ ናይ ከተእትዎ ትኽእል ዝበሃል ዝነበረ ፍሪ ቤሎበት ዝበሃል ተሪፉ ነይሩ። እዚ ተሪፉ ዝነበረ ንነዊሕ ግዜ ዳርጋ 2 ዓመት ከባቢ ኸውን ተምሃሮ ከም ድላዮም ገንዘብ ከእትውሉ ዝኽእሉ ኩነታት ክኸዱ ጸኒሖም። ሕጂ ግን ካብ 1 ጁላይ ኣትሒዙ ተመሊሱ ስለ ዘሎ እቲ ሕጊ፣ እዚ ማለት ከኣ እንታይ እዩ? ኣብቲ ዝነውሐ ግዜ ናይ ትምህርቲ ተምሃራይ ክመሃረሉ ዝኽእል እቲ ሰሚስተራት በብሰሙናት ስለ ዝወሃበካ እቲ ገንዘብ፣ እቲ ዝነውሐ ዝበሃል ተምሃራይ ዝመሃረሉ ግዜ 17,933 ከባቢ 18,000 ከእቱ ይኽእል ነይሩ ንወርሒ። እዚ ኸኣ ኣብ መንጎ ጁላይ ስጋዕ ዲሰምበር ኣብ ዘሎ ሰሚስተር ማለት እዩ። ኣብቲ ናይ ቮርተርሚን ግን እቲ ዝመሃርዎ 23 ሰሙን ስለ ዝኾነ ሓደ ሰሚስተር ኣብዚ ስጋዕ 13,253 ከእትዉ ይፍቀድ። ሕጂ ተምሃራይ ዩኒቨርሲቲ ዘሎ ሰብ እቶት እሰርሕ ስለ ዘለኹ ኢሉ ሱቕ ኢሉ ከእትዎ ተጸኒሑ ካብቲ ተባሂሉ ዘሎ መጠን ንላዕሊ ዝመጸ ገንዘብ ምለሶ ክበሃል እዩ ማለት እዩ። እንታይ እዩ ምለሶ ዝበሃል? እቲ ብCSN ዝተዋህቦ ገንዘብ ክወስዶ ዘይግብኦ እዩ። 17,900 ወይ ከዓ ከባቢ 18,000 እቱ ተሎ፣ እዚ እቲ ዝለዓለ ኮይኑ ካብኡ ንላዕሊ ዘእተዎ ግን ከእትዎ ዘይግባእ እዩ። ምኽንያቱ ወይ እቲ ናይ CSN ሓገዝ ክተርፍ ኣለዎ፣ እቲ ልቓሕ ዝወስዶ ዘሎ ክተርፍ ኣለዎ። እሱ ከይወሰደ እንዳሰርሐ ጥራሕ ክመሃር ይኽእል እዩ። ግን ካብ CSN ትወስድ እንተኾንካ ግድን እቲ እቶትካ ከዓ ብኡ መጠን ከተመዓራርዮ ክትክእል ኣለካ። ተገዲፉ ስለ ዝነበረ ነዚ ናይ ኮሮና ኩነታት ኢሎም ኣልጊሶሞ ስለ ዝነበሩ ሕጂ ተመሊሱ ከም ተኣታተወ ዘይፈለጠ ተምሃራይ ወይ እውን እቲ ንቁጠባኻ ዝትንክፍ ነገር እሱ ጥራሕ ዘይኮነ እንድሕር ደኣ ካልእ እቶት ኣለካ ኮይኑ፣ ንኣብነት ኣካሳ ተለካ፣ ፎሬልድራር ፔኒንግ ተለካ፣ እዚታት ናበይ ዝኸይድ፣ ከም እቶት ተደሚሩ ነቲ ናትካ ገንዘብ ወሲኹ ምለስ ትበሃሎ ገንዘብ ክበዝሕ እዩ። ስለዚ ኣብ CSN ዝወስድ ሰብ ኩሉ እሰርሕ እንተሎ ማዕረ ማዕረ ጎኒ ጎኒ ናይቲ ትምህርቲ እቲ ዘእትዎ መጠን ገንዘብ ክንዲ ምንታይ ምዃኑ ክፈልጥ ኣለዎ። ሓደ ካብቲ ንብዙሓት ተምሃሮ ብዕዳ ዘእትዎም ጉዳይ ምለሱ ዝበሃል እቲ ኣብ ሓደ ሰሚስተር ከተእትዎ ትኽእል መጠን ሓሲብካ ካብዚ ንላዕሊ ክሰርሕ የብለይን ኢልካ ክንዲ ትኸይድ ሱቕ ኢልካ ሰሪሕካ ብምሉእ እቲ ዝሃብናካ ምለሶ ክብሉኻ ከለዉ እቲ ድኻምካ ንብላሽ ስለ ዝተርፍ ከይደኸምካ እንዳተምሃርካ እተን ዝህቡኻ ኣመዓራሪኻ ከድካ ግን ኣትሊስት ትምህርትኻ ብግቡእ እንዳኸድካ እንዳኸድካ እተን ክትረኽበን ዝኸኣልካ ገንዘብ እውን ተጠቂምካለን ክትከይድ ዝበለጸ ስለ ዝኾነ፣ ነቶም ብተምሃሮ ደረጃ ዘለኹም CSN ደገፍ ዘለኩም ጎኒ ጎኒ ከኣ ትሰርሑ ሰባት እዚ ጉዳይ እዚ ከተቕልብሉን ዝያዳ ከኣ ኣቲኹም ኣብቲ ናይ CSN ዌብሳይት ኣቲኹም ከተንብቡ ኣዝዩ ኣገዳሲ ይኸውን። ብሰንኪ እዚ ተምሃራይ ኮለኻ ኣብ ዝኣቱ ዕዳ ዝህልዎ ሽግር ዓቢ ስለ ዝኾነ ማለት እዩ። ካልእ እቲ ናይ ተምሃሮ ዕዳ ዝበሃል ዝነበሮ ወለድ፣ እቲ ወለድ ትኸፍለሉ 0% እዩ ነይሩ ኣብ ዝሓለፈ እዋን። ሕጂ ግን ነዚ ኣብ 2023 ንኽዓቢ ካብ 0% ናብ 0.14% ወለድ ንኽዓቢ ሕቶ ቀሪቡ ኣሎ። እዚ እንድሕር ደኣ ጸዲቑ፣ መንግስቲ ነዚ እንድሕር ደኣ ኣጽዲቕዎ፣ እንታይ ማለት እዩ? ሓደ ከባቢ 166,000 ዕዳ ዘለዎ ሰብ ንወርሒ እቲ ዝኸፍሎ ወለድ ብ88 ክሮነር ክውስኽ ማለት እዩ። እዚ እንታይ ማለት እዩ? 0.14% ወለድ ክግበሮ ማለት እዩ። እዚ ኸኣ ተምሃራይ እንተለኻ ሕጂ ወለድ ዘይብሉ ከሎ፣ ከይተወሰነ ከሎ እዚ ገንዘብ እዚ ኣብቲ ናይ ሕቶን መልስን እውን ኢሎሞ ዘለዉ እሶም እዮም። መን እዩ እዚ ዝምልከቶ ዝበሃል? ካብ 1988 ንኒኦ ናብዚ ማለት እዩ። ዝወሰደ ልቓሕ እዚ ክምልከቶ እዩ። እቲ ቅድሚኡ ዝወሰደ ግን ኣይምልከቶን እዩ፣ ካልእ ኣገባብ እዩ ዘሎ። ስለዚ ካብ 1988 ናብ ሕጂ፣ ናብ ድሕሪት፣ ናባና ዝመጽእ፣ ናብዚ ግዜ እዚ ዝመጽእ ልቓሕ ዝወሰደ ኩሉ ሰብ እዚ ወሰኽ ክምልከቶ እዩ። እሞ እዚ ወሰኽ እዚ ከይተመልከቶ፣ ከይተወሰኸ ከሎ እቲ ወለድ፣ ተን ዘለዋ ዕዳይ 0% ከሎ ክኸፍል ተኢለ እንታይ ክገብር ይኽእል ዝብል ሕቶ ምስ ኣቕረቡ፣ CSN ደውሉልና፣ ክንሕብረኩም ኢና፣ ክንደይ ተሪፍኩም፣ ተን ዝተረፋኹም ብዘይ ወለድ ትኸፍልወን ዝብል ሓበሬታ ሂቦም ኣለዉ። እዚ እንተ ጸዲቑ ግን እቲ ክፍሊት በዚ ንብሎ ዘለና ክኸውን እዩ ማለት እዩ። እዚ እቲ ቀዳማይ ሕጊ ዝቕየር ካብ 1 ጁላይ ኮይኑ ዘሎ ሰብ ክጥንቀቐሉ ዘለዎ ኮይኑ፣ እቲ ካልኣይ ከኣኒ ካብ 1 ሰፕተምበር ኣትሒዙ ዝተኣታተወ ሕጊ፣ ከምዚ ንሪኦ ዘለና ኤውሮጳ ብኣዝዩ ልዑል ቁጽሪ፣ ብፍላይ ከኣ ኣብ ሽወደን ከማን ከም ንሪኦ፣ እዘን ኤልስፓርክ ሳይክል ዝበሃላ ናይ ኤሌክትሪክ ሳይክል ዘይኮና፣ እዘን ደው ኢለን ሒዞመን ዝኸዱ፣ እሳተን ኣዝየን መንገዲ ጸይቐን፣ ኣብዚ ናይ ሰብ መንገዲ ይኸዳ፣ ፓርኬሪንግ ፈቐዱ ይድርብይወን። እዚ ምስ በዝሐ፣ መንግስቲ ሕጊ ካብ ዕለት 1 ሰፕተምበር ኣትሒዙ ኣውጺእለን ኣሎ። እቲ ሕጊ ኣውጺእዎ ዘሎ ልክዕ ከምተን ናይ ሳይክል ከምኡ ሕጊ ኣብ ልዕሊአን ክትግበር፣ ናይ ሳይክልን ናይ ኤሌክትሪክ ሳይክልን ልክዕ ከም ናተን ሕጊ ኣብዚአን እውን ክትግበር ወሲኑ ኣሎ። እንታይ ማለት እዩ እዚ? በቲ ናይ እግሪ ሰብ ዝኸዶ ከይከዳ፣ እንታይ ደኣ በቲ ናይ ሳይክል ዝሓልፍኦ ክኸዳ፣ ፓርኬሪንግ እውን ከምቲ ንብሽክሌታ ንኻልኦትን ዝጥለብ ከምኡ ዓይነት ብስርዓት ዘለዎ ፓርኬሪንግ ክህሉ ካብ ዕለት 1 ሰፕተምበር ኣትሒዙ። እዚ ዘይገበረ ግን በቲ ናይ እግሪ ናይ ሰብ ዝኸደ ግን ናይ ገንዘብ መቕጻዕቲ ክግበሮ ምዃኑ ተገሊጹ ኣሎ። ብብዝሒ ኣብ ከምዚ ዓይነት ምጥቃም ነቲ ብእግሪ ዝኸይድ ሰብ ርግኣት ከም ዘይስምዖን ዝርብሽን ስለ ዝኾነ፣ ነዚ ዝቕይር ነገር ሓድሽ ሕጊ ክተኣታቶ ጌርና ክብል ከኣ እቲ ናይ ኢንፍራስትራክቸር ሚኒስተር ናይ ሽወደን ቶማስ ኤነሮዝ ትበሃል ንዕኡ ገሊጽዎ ኣሎ። እዚ ካብ ዕለት 1 ሰፕተምበር ተተግቢሩ ስለ ዘሎ፣ ነዚ ሕጊ እዚ ከኣ ምፍላጡ ከድሊ እዩ እንዳበልና ናብቲ ከም ካልኣይ ኣርእስቲ ቀሪብናዮ ዘለና ናብኡ ክንመጽእ ኢና። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ኣብቲ ካልኣይ ኣርእስቲ ቁሩብ ንዓለም ኣሰካፊ ኮይኑ ዘሎ፣ ከምኡ እውን በዚ ዘለናዮ ብምሉእ ኤውሮጳ እቲ ቀዳማይ ሽግር ኮይኑ ዘሎ ናይ ኤነርጂ ሽግር እዩ፣ ናይ ሓይሊ ጸዓት ሽግር እዩ። እዚ ናይ ሓይሊ ጸዓት ሽግር ንብዙሓት ሃገራት በብመንገዱ ጸልይወን እኳ እንተሃለወ፣ እቲ ቀዳማይ ዝሃሰየ እቲ ናይ ነዳዲ ዋጋ ምውሳኽ እዩ። ናይ ነዳዲ ዋጋ ምውሳኽ ኣብ ብዙሕ ነገራት ዋጋ ወሰኽ ኣምጺኡ። ብፍላይ ከኣ ኣብቶም ቀጥታ ሰባት ዝጥቀምሎም ሃለኽቲ ነገራት ከም ናይ መግቢ ነገራትን ናይ ጸባን ጸባ ውጽኢታትን ዋጋ ወሰኽ ገይሩ። ኣብ ልዕሊ እዚ እቲ ናይ ትራንስፖርቴሽን ዋጋ ወሲኹ። እዚ ኩሉ እዚ እቲ መዓልታዊ ዝሃልኽ ነገር ወሲኹ ክነሱ፣ እቲ ትሑት እቶት ዘለዎ ሰብ ግን እቶቱ ከም ዘለዎ እዩ ዝቕጽል ዘሎ። ስለዚ እቶቱ ውሕድ ከሎ ዋጋታት ምስ ወሰኾ ካብ ትሕቲ 2% ዝነበረ፣ ዝበዝሐ 3% ዝበጽሕ ነበረ ኢንፍሌሽን፣ ሕጂ ናብ 7.4፣ 7.6 በጺሑ ክበሃል ከሎ ዋጋ ወሰኽ ማዕረ ክንደይ ከቢዱ ከም ዘሎ፣ ማዕረ ክንደይ ከቢሩ ከም ዘሎ እዩ ዝረኣይ። ምናልባት ኢንፍሌሽን ሰብ ንኽርድኦ ብኸመይ ኢኻ ከተረድኦ ትኽእል? ሓደ ሓውና ቅድሚ ሕጂ ብጽቡቕ ዝገለጾ፣ ቅድሚ ሕጂ ብ5 ቅርሺ ሓሙሽተ ፌስታል ሽጉርቲ ትገዝእ እንተ ኔርካ፣ ሎሚ ግን በዚ ዘሎ ኩነታት እንታይ ይኸውን ማለት እዩ? ብሓሙሽተ ፌስታል ምሉእ ገንዘብ ሓሙሽተ ሓባ ሽጉርቲ ክትገዝእ ምኽኣል ማለት እዩ። እቲ ናይ ገንዘብ ናይ ምግዛእ ዓቕሙ ምጉዳል ማለት እዩ። እዚ እንታይ ሳዕቤን ኣለዎ? ንኣብነት ንተለቂሖም ዘለዉ ሰባት ዋጋ ናይቲ ልቅሖም የጉድለሎም፣ ምኽንያቱ ዋጋ ናይቲ ገንዘብ ይጎድል ስለ ዘሎ። ኣብ ባንኪ ገንዘብ ዘለዎ ሰብ ግን ብኾፉ እቲ ገንዘብ ዋግኡ ይጎድል ማለት እዩ። ንኣብነት እቲ ዘቐመጥካዮ ኣብ ባንኪ 100,000 ዶላር እንተ ነይሩ ትማል ብናይ ትማሊ ሸርፊ፣ ሎሚ ናብ 80፣ ናብ 85,000 ዶላር ከወርደካ ይኽእል ማለት እዩ። ምኽንያቱ እቲ ዋጋ ናይቲ ገንዘብ ዋጋ እንዳጎደለ ስለ ዝኸደ፣ ናትካ ገንዘብ ብኾፉ ከሎ እቲ ዋግኡ ይጎድል። እንድሕር ደኣ ዕዳ ኣለካ ከኣኒ ናይቶም ዘለቅሑኻ ሰባት እቲ ክትከፍሎም ዝግባእ ገንዘብ ይጎድል ማለት እዩ። ነዚ ንምቁጽጻር እቲ ሴንትራል ባንክ ነቲ ናይ ኢንተረስት ሬት እዩ፣ ንዕኡ እዩ፣ ብኡ እዩ ነዚ ጉዳይ ናይ ኢንፍሌሽን ዝቆጻጸሮ። ንዕኡ ንክቆጻጸር ክብል ከኣ እቲ ኢንተረስት ሬት ምስ ወሰኾ እሱ ከኣ ናቱ ሳዕቤን የምጽእ ማለት እዩ። ብፍላይ ሕጂ መዚ ናይ ኤሌክትሪክ ዋጋ ምውሳኽ ብዙሓት ኢንቨስትመንት ክግበሩ ዝተበገሱ ተበግሶታት ደው ከም ዝብሉ ይኾኑ ኣለዉ። እዚኦም ደው ዝብሉ ዘለዉ ሕጂ ኢንቨስት ክገብሩሉ ዝኽእሉ ነገር የለን። ምኽንያቱ ጸዓት ናይ ኤሌክትሪክ ኣዝዩ ስለ ዝኸበሮም ከዋጽኦም ስለ ዘይኮነ። ንኣብነት ኣብ ሽወደን ሓደ ካብቶም ዝዓበዩ ናይ ባኒ ፋብሪካ ኣብ ስኮነ ክገብሮ ዝሓሰበ ኢንቨስትመንት ደው ኣቢልዎ ኣሎ። እንታይ ማለት እዩ እዚ? ብዙሓት ሰራሕተኛታት ከፋንዩ፣ ብዙሓት ናይ ኤሌክትሪክ ኢንተንሲቭ ዝኾነ ስራሕ ዝሰርሓ ዝነበራ ካምፓኒታት ከዋጸን ኣይኮናን። ሰራሕተኛታት ከሰጓየን ደው ከብላየን 2023 ብኤሌክትሪክ ንዝስራሕ ነገራት ከዋጽእ ስለ ዘይኮነ ብዙሕ ናይ ስራሕ ኣልቦነት ነገር ክፈጥር እዩ። እዚ ሓደ ካብቲ ስግኣት ፈጢሩ ዘሎ እዩ ክብሉ ኣብዚ ሳልስቲ እዚ እቶም ክኢላታት ናይዚ ናይ ኢንፍሌሽን ዮሃን ካርልስትሩም ዝበሃል ሓደ ዝገለጾ ኣብቲ ዝዓበየ ስቨንስካ ዳግብላደት ዝወጸ ሓበሬታ ኮይኑ፣ እዚ ኸኣ እንታይ ማለት እዩ? ሰባት ናይ ምግዛእ ዓቕሞም ደኺሙ ክነሱ፣ ተመሊሶም ከኣ ገዛ ዝገዝኡ ሰባት እቲ ዕድኦም ክኸፍሉ ስለ ዘይክእሉ፣ እቲ ኢንተረስት ሬት ስለ ዝወሰኸ፣ ብዙሓት ክሸጡ ስለ ዝደለዩ፣ ኣብ ሓደ ግዜ ብዙሓት ሸየጥቲ ውሑዳት ገዛእቲ ብዘለዉሉ ግዜ ኸኣ ዋጋ ናይ ገዛውቲ ኣዝዩ ክጎድል ተራእዩ ማለት እዩ። እቲ ዋጋ ናይ ገዛውቲ ዝጎድል ዘሎ ግን እቲ ዋጋ ናይቲ ወለድ ስለ ዝዓቢ ዘሎ፣ ሰባት ከኣ ነቲ ወለድ ናይ ምኽፋል ዓቕሚ ስለ ዘይብሎም እዩ። ስለዚ ተደማሚሩ ዝቕጽል ዘሎ ዓመት 2023 ወላ እኳ እቲ ሸውዓተ ነጥቢ ገለ በጺሑ ዘሎ ናብ 4.6 ወይ ከኣ ስጋዕ እንተሓይሹ ተተባሂሉ ስጋዕ 3.7 ክበጽሕ እዩ ዝብል ተስፋታት ተሎ፣ እዚ ግን ናብቲ ዝነበሮ ናይ ቀደም ክምለስ እዩ ዝብል ተስፋ የለን። እንታይ ማለት እዩ? 2023 ቁሩብ ትርር ዝበለ ኩነታት፣ ስራሕ ኣልቦነት ምውሳኽ፣ ነቲ ንብሎ ዘለና ኣብ ባንክ ዘሎ ገንዘብካ ዋጋ ምጉዳል፣ ዕዳ ዘለዎ ከኣ ውሑድ ክኸፍል፣ እዚታት ኩሉ ነቶም ኣውፈርቲ ነቲ ዘሎ ዕዳጋ ብልክዕ ገምጊሞም ኣየናይ ኢንቨስትመንት ክገብሩ ኣየናይ ደው ንኸብሉ ስለ ዘየኽእሎም፣ በዚ ምኽንያት ኣሸጋሪ ዝኾነ ቁጠባዊ ሳዕቤን ክህሉ እዩ ዝብል ትንተና ናይቶም ናይ ቁጠባ ክኢላታት ኣሎ። ስለዚ ከም ውልቀ ትሑት እቶት ዘለዎ ዜጋ ግን ሳዕቤኑ ዕጽፊ ክኸውን ኣሎ ማለት እዩ። ምኽንያቱ ነቲ መዓልታዊ ህይወቱ እቲ ወሰኽ ወሲኹ ዘሎ ነተን ዝወሃቦ ገንዘብ ከም ዘይኣኽላ ክኾና እየን። ኣብ ከምዚ ጉዳይ፣ ጉዳይ ናይ ጥሮተኛታት ከም ኣርእስቲ ይለዓል ይዓቢ። ምኽንያቱ እቲ ዝተሓተ እቶት ዘለዎ ክፋል ካብቲ ሕብረተሰብ ብጥሮታ እሞ ኸዓ ከይሰርሐ፣ ብፍላይ ኣብ ጥሮታ ዝወፀ ሕብረተሰብ ኣዝዩ ትሑት ስለ ዝወሃቦ ገንዘብ፣ እቲ ትሑት ገንዘብ ነዚ መነባብሮ ክስዕሩ ከም ዘይክእሉ እውን ይገብሮም እዩ። ነዚ ዝምልከት ምናልባት ኣብ ቀረባ ግዜ እንታይ ክገብሩ ይኽእሉ፣ ጥሮተኛታት ገንዘቦም እንተደኣኺልዎም እንታይ ሓገዝ ካልእ ክሓቱ ይኽእሉ፣ ካበይ ክሓቱ ይኽእሉ ዝምልከት ሓደ መዓልቲ እውን ኣርእስቲ ሒዘ ክቐርብ ተስፋ ገብር። ንሎም መዓልቲ ግን እዚ ዝበልክዎ ርእስታት ዘቕረብክዎ ሲኒየር እቲ ትሕዝቶ ዘቕጽል ብኻልእ መደብ ስጋዕ ንራኸብ። ሓደ ኣገዳሲ ሓበሬታ ዝበልክዎ ወሲኸ በዚ ሎሚ ክፋነወኩም እየ። ኣብ ሽወደን ከምቲ ልሙድ ንብሎ ብዙሓት ጸሓፍቲ ይፈርዩ ኣለዉ፣ ብዙሓት መጻሕፍቲ ይጽሕፉ ኣለዉ። ሕጂ እውን ኣብዚ ሰሙን እዚ፣ ከም ብፍላይ ኣብዚ ክልተ መዓልቲ ዝተገልጸ መምህር ዮሴፍ ወርቄ፣ ሓደ ናይ ትግርኛ መምሃሪ መጽሓፍ እውን ኣምጺልና ኣሎ። ኣብ ዝቕጽል መደባትና፣ ከነፋልጦ ኢና፣ ብኸመይ ክትረኽብዎ ከም ትኽእሉ እውን ክንሕብር ኢና። እቲ ከምዚ ዓይነት ናይ ትግርኛ ቋንቋ መምሃሪ ድዩ ካልእ ኣገደስቲ መጻሕፍቲ ክመጽእ ከሎ ኣንቢብካ ተረዲእካ ደቅኻ እውን ክጥቀምሉ ዝኽእሉ ኩነታት ምግባር ኣገዳሲ ስለ ዝኾነ ንኸምዚ ዓይነት ስራሓት ዝሰርሑ ዘለዉ ከዓኒ ክተባብዑ ስለ ዝግባእ ዝያዳ ውፅኢት ከምፁ እውን ነዚ ዝገብርዎ ዘለዉ ክምጎስ ስለ ዝግባእ ብሽም ኩሎም ተኸታተልቲ ነቲ ዝገበርዎ ፅቡቕ ስራሕ እንዳመስገና ኣብ ቀጻሊ እቲ ገይሮሞ ዘለዉ ስራሕ ብዝምልከት እውን ከነዘራርቦምን ንዕኡ ዝምልከት ሓበሬታ ክንበኩም ምዃንና እንዳሓበርና ናይ ሎም መዓንቲ ዜና መጽሔት ኣብዚ ክንዛዝም ኢና። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።